سلام زغبركم تحتفلتنا كما يسانحكم انباركسنا الساعة الزياناتاتن مجلسيتاتن حسمتكم الله مجمرتاكن أرستاتو إرتراو على زبان وزيتنا بس مرايكات كمزلو تقليسو سومالين تركين حدش وتدراو سمم كمز ختما تقليسو كل الأمحرة حيالا سبات وسب ألبونا فاريد كمز تقتلو مسخخر عيني قليسهم كحباري نتا بعتقات عديس توقعت مركب بريطانيا زقلسو صحفات أيوة اللون كالوتن زول زيناتات إذن متناكم لنا سناي مكتتال كل الأمحرة حيالا سبات وسب ألبونا فاريد كمز تقتل مسخخر قليسهم أب كل الأمحرة زبا سمين شوا أوردا موجان ودران مستفت أمت كعتي سبا البونا فاريد حيالا سوات كم استقتلو تحبيرو أتمت كعتي بسوني عسرت على لكاتيت كل تمشيحن عسر شدشن عمد أمرت كيس كد مقاتري أبلع لحان تلالي حمسة تسافر تسعنت أيسوز مكينة خمستفت سما نعين مسخخرن نبرتت خبابن نبي بسحبيرو ندحنتهم سمم كي كل زحاتت من جتات كم زحبرو اتا خافسا لا دنقاي استبهلت رأس ختما اتا وردا استبقست مكينة أفلا مجنت اها استبهل خباب مسبسعتيو أتمت كعتي قاتيمو أتمت كعتي ماكينة تسافرتي بترق فلوز نبرت وان كم استفدت حدنا عين مسكر نبي بسكاليسو اتم سوات نابصن بالكريستنا يخدو خمس نبرن كاباتهم 16 نك ارباز ماد كم استقتلون حبيرو سفلتهم ستراي زخونو ل 16 سبات مويتم بمبال قصر زموتو كساب 35 بصح قليسو حدا زمد اتي اب حقفا بحقو خمس نبر استقلصه استطمقا قلعه زي زخونو غدات كم دحنن اديونا بون زركبهم ملؤ سدرا بيت كن بتمتقعت خمس تقتلو حبيرو حاتنون أكون كابتم زموت مخانم زقلتة كالي نباري اتخبابون أبتمت كعتي ملؤ سدرابيتات كم استغطلو تزاريبو منت نايتم أبتمت كعتي استغطلو استغاس حدا غشي دمتي فنجرع مسامعون تك مسرعين نابتمت كعتي استفت سمالو بوتا خمس خدو تزاريبو أبوان حزن يخون كريستنا نبرت تخباب نايزعنت مكينا مقعس لمود مخانو زقلتهم كأشي تا مكينا بتا سدرابيتونن كم سنبرت حبيرم تم كشياب تخباب مسبصحو نهي صاناتن ارغاوين زركبوم ريساتاتن 20 زقصلو سباتن كم زنبرو نبيبي سحبيرم سموخ قلت سيدلخ الى ماكل تانا غاونا 18 زقصلو سباتن حكمنا 5 متو نبيبي سرغاغيصو راحت مكينا زركبوم 3 زقصلو سبات دحر قرب غزي 5 متون قليصو كمصون كلو ابازي حدغኛ ሁነታትዮም ነይሮም ግን حجز كالنا صعيرنا نيرنا كبلون تقيسو كابتم 15 ተጓዱ ሰባት ተም 4 ናብ ደብረ ብርሃን ከም ዝተወከሱ እውን ተخيل حبيرو نبرت تخباب أبتمت كعت استفدتم اللبوتا من حيلتات منجستن عطقات فنون زخنو كم زين بريم زقلسو يخون بركر متمت كعت أبتنا بر معلتات حيلتات منجستين أبتا أبرز ختمة أتا زوبا زخون الدبر برهن 7 كيلومتر رحقات تركب كتما سالا دنجاي يأتو 5 نبرو ينقر بسوني أبتا ختما من قلت ديمو جنات كبير كيت كم زنبرن أبتا خباب زنبر عطقات فنو خبتا ختما وتيوم نابكتر كم زخنون منجتات يحبرو دحرت متقعتي تاسو ألبونا فاريد تملالس ስለዝነበረት እቶም ረሳኽ ኣልዩ ናብቲ ቦታ ዝኸዱ ሰባት ተመሳሳሊ ዕጫ ከየጋጠሞም ስክፍታ ከም ዝነበሮም ነበርቲ ተኸባቢ ገሊጾም እቶም ቀሺ ከም ዝብሎ ክሳዕ ድሕሪ ቀትሪ ሬሳ ናይቶም ኣብቲ መትቃዕቲ ዝሞቱ ሰባት ምእላይ እኳ እንተኸኣለ መንነት ናይቶም ዝሞቱ ንምልላይ ግን ተጸጊሞም እዮም መብዛሕትኦም ግዳያት መትቃዕቲ ኣዝማድ ብምዃኖም እቲ ሓዘን ሓያል ምዃኑ ሓደ ዘመድ ካብቶም ዝሞቱ ገሊጹ ሓንቲ ሓፍቶም ነቶም ዝሞቱ ክሳዕ ፍቺ ካልኦታ ጥፍያላ እዚ ዓይነት ነገር ኣብ ሃገርና ተራእዩ ዘይፈልጥ እዩ ህዝቢ ሰንቢዱሎ ኣብዛሕ ጀዋን ሰራዊት ምክልኻል ኣብ ተኸባቢ ይንቀሳቐስ ኣሎ ህዝቢ ድማ ካብ ገዝኡ ኣይወፅእን ዘሎ ክብል ገሊጹ ቢቢሲ ካብ ሰልመ ዝተኸባቢ ርእይቶ ክረክብ እኳ እንተሓተተ ኣመሓደርቲ ወረዳ ነቲ ገዲፎም ከም ዝወፁን ዕጡቓት ፋኖ ኣብ ተኸባቢ ንብዙሕ ኣዋርሕ ከም ዝጸንሑን سمعوا كوميشن سبعة مسألة عبرات هاجرات تابتي أب كلهم حراز كيد زلوا جد في تأمات قعدت سبعة البنا فرت 5 سكفو مجلات الذكريو تقامشين كرم حدة وارحب زوج مجلتي متقعد سبعة البنا فرتن كال جيتاتن أو لا الحزبي أدخل زور رجل عنا وجدات أزيو 5 شغلو قاليتيو أما فرق ورحت كمتي أبسمين وردا شوا وردا ودرا حيلتات منجستي أما بقى بيت مرتخم فتسمو بستقل سمت قعدت سبعة البنا فرت 3 ممبران زركبهم شو عدت 7 تقاتلهم منبرم يذكر بتمساسالي أما ودأت ورحت كمتي أبسبهم برا قدام كتما وابر أبزركب مدبر أوتوبس بستفت أمت قعدت سبعة البنا فرت أب أوتوبس كسافر بيز نبرو 10 سبات كم زموتون يذكر أبزح لفشد الشوارع بكل الأمحرام منقو حيلتات منجستن عطقات فنون كايد زلو جيت مغتصلو أب نبرت ጉድኣት ይበጽሕ ከም ዘሎ በተደጋጋሚ ከገለጽ እንሕዩም ብተወሳኺ ዝተፈላለዩ ትካላት ተጣበቕቲ ሰብኣዊ መሰላት ካብ ፍርዲ ወጻኢ ኣብ ልዕሊ ሰላማውያን ሰባት ዝፍጸም ቅትለት ከም ዘሰከፈን ይገልጽ ኣለዋ ኣብ መንጎ ዕጡቓት ፋኖን ሓይልታት መንግስትን ዝቕጽል ዘሎ ግጭት ዝተሓሳሰቦም ዝተፈላለዩ ውድባት ሰላማዊ ፍታሕ ክውሃብ ፀዊዖም እኳ እንተነበሩ ኣብዚ ሕጂ እዋን ግን እቲ ቅልውላው እናገረደ ይኸይድ ከም ዘሎ ይግለጽ ኤርትራው على ጸባን ውጽኢትና በስመራ ይካሄዳሉ ላዕለዎት ሰበስልጣን መንግስት ኤርትራን ኪላታት ንሳተፍዎ ዘለው وعلى ልምዓት ጸባን ውጽኢቱን
ይካየድ ኣሎ። እቲ ሎሚ ኣብ ርእሰ ከተማ ኣስመራ ዝተኸፍተ ዋዕላ ንፀባን ውፅኢትን ንምድንፋዕ ዝዓለመ ምዃኑ ሚኒስተር ሕርሻ ኤርትራ ገሊጹ። ሚኒስተር ኣረፋይ ንበርሀ ኣብ መኽፈቲ እቲ ኣኼባ ብዘስማዕ መደረ ክሳብ ሕጂ ንህዝብና ውሕስነት ፀባን ውፅኢትን ከነረጋግፀሉ ይከኣልናን፣ በዚ ምኽንያት ኢና ከዓ ነዚ ዋዕላ ክንውድብ ዝተበገስና ክብል ንኣገዳስነት እቲ ኣኼባ ገሊጹ። ወሳኺ ግብሪ ፀባ ዓንዲ ሕቖ ምዕባለ ናይዚ ዓውዲ ምዃኑ ናይ ሓባር ግንዛበ ክህልወና ኣገዳሲ እዩ። ካብዞም ካብ ደገ ዝሳተፉ ዘለዉ ትካላት ምርምር፣ ትካላት መፍራይን ምምስራሕን ፀባ፣ ትካላት ላዕለዎት ትምህርቲ ወዘተ ንዝቕፅል ጉዕዞና ኣብዚ መዳይ ብዝሓሸ ንዝማዕበለን ኣገባብ ንኽንምርሽ ጭቡጥ ተመኩሮታቶም ከካፍሉና እዮም ክብል ወሲኹ። ወላ እኳ መንግስቲ ብዘካይዶም ንኣሽቱ ወርፍታትን ተበግሶታትን ሕርሻ እንስሳ፣ ቀረባት ፀባን ስጋን ከም ዝወሰኸ ዝግለጽ እንተኾነ ንጠለብን ድሌትን ዘማልእ ከም ዘይኮነ ይዝንገር። ሚኒስተር ኣረፋይነ ብተወሳኺ ሓረስቶትናን ሞያውያንን ንግብራዊ ስልጣነ ንኽወስዱ ከም ዝተሓባበሩና ድማ እምንቶና እዩ። ካብ ዝተበጊስና ከዓ ነቲ ህዝብና ኸባና ዝፅበዮ ዘሎ ረቡሕን ብቑዕን ምህርቲ ንዘቤታዊ ሃልክን ኪንኦን ንምርግጋጽ ዝሓሽን ዝጠጥሕን መንገዲ ኣብ ምፅራግ ክሕግዘና ይክብል ወሲኹ። ኣብ ፈለማ ዝወርሒ ንኣስታት 2 ሰሙን ኣብ ኢጣልያ ምብፃሕ ኣካይዱ ዝነበረ ፕሬዚደንት ኢሳያስ ኣብ ሓደ ውፅኢት ፀባ ዝምስራሐሉ ኣብ ከባቢ ፔሩጅያን ኖርሽያን ዝርከብ ትካል በፂሑ ምንባሩ ይዝከር። መንግስታዊ ኮርፖሬሽን ጥሪትና ኣካልን ኣብ 2017 ጀሚሩ ኣስታት 600 ብራውን ስዊስ ሆልስቴን ከምኡን ፍሌክቬህ ዝተባህለ ናይ ፀባ ከብቲ ካብ ወፃኢ ብምእታው ከፋሪ ከም ዝፈተነ ይፍለጥ። ኣብ መስከረም 2023 መንግስቲ ኤርትራ ብስመራ ዋዕላ ኣፉን ኣካይዱ ምንባሩ ይዝከር። ሃገራዊ ዋዕላ ድንሽ ድማ ኣብ መስከረም 2022 ተኻይዱ ምንባሩ ይዝከር። ሶማልያን ቱርኪን ሓድሽ ወታደራዊ ስምምዕ ኸቲመን ተባሂሉ። ባይቶ ሶማልያ ምስ ቱርኪ 10 ዓመት ዝጸንሕ ዓብይ ስምምዕ ምክልኻልን ቁጠባዊ ምትሕብባርን ከም ዘጽደቐ ተገሊጹ ኣሎ። መሰረት እቲ ስምምዕ ቱርኪ ንሓይልታት ባሕሪ ባሕሪ ሶማልያ ከተዓጥቕን ከተሰልጥንን ከምኡውን ናይ ገዛእ ርእሰ መራኸቢ ማያት ሶማልያ ከተዋፍርን እያ። እቲ ስምምዕ ጸጥታ ባሕሪ ሶማልያ ኣብ ምዕባይ ዓብይ ስጉምቲ ምዃኑ ተንተንቲ ይገልጹ ኣለዉ። እዚ ዝኸውን ዘሎ ኢትዮጵያ ምስ ርእሰ ምሕደራ ሶማሊላንድ ዝኸተመቶ ስምምዕ ኣብቲ ዞባ ወጥሪ ፈጢሩ ኣብ ዘለወሉ እዋን እዩ። ቢቢሲ ሶማልኛ ዝረኸቦ ጸብጻብ ከም ዘመልክቶ ወታደራዊ መራኸቢ ቱርኪ ኣብ ቀረባ እዋን ኣብ ግዛት ባሕሪ ሶማልያ ኣትየን ከዋፈራየን 30 ዓመታት ኣብ ኪናት ሓድሕድን ዘይምርጋእን ጽንሐት ሶማልያ ምስ ቱርኪ ዘካየደቶ ወታደራዊ ስምምዕ ንግብረ ሽበራ፣ ሽፍትነት፣ ዘይሕጋዊ ምግፋፍ ዓሳን ካልእን ኣብ ቀረባ እዋን ኣብቲ ዞባ ዘጋጠመ ስጋኣታትን ንምምካት ዓቕሚ ከም ዝህባ ይንገር። ቀዳማይ ሚኒስትር ሶማልያ እቲ ምስ ቱርኪ ዝተኸተመ ስምምዕ ኣብ ባሕሪ ዘይሕጋዊ ንጥፈታት ተሓዊሱ ካብ ወፃኢ ሃገራት ዝመጽእ ዝኾነ ይኹን ጥሕሰትን ስጋኣት ግብረ ሽበራን ንምክልኻል ክውዕል ምዃኑ ገሊጹ። ዝርዝር ናይቲ ኣብ መንጎ ሶማልያን ቱርክን ዝተፈረመ ሰነድ ክሳብ ሕጂ ንህዝቢ ኣይተገልጸን ዘሎ። ኢትዮጵያ ርእሰ ምሕዳር ሶማሊላንድን ኣብ ባሕቲ ጥሪ ምእታው ዝዓመት ዝኸተመኦ ስምምዕ ንሶማልያ ኣቐጢዑ ከም ዘሎ ይፍለጥ። መሰረት እቲ ስምምዕ ኢትዮጵያ ኣብ ሶማሊላንድ ኣፍ ደገ ባሕሪ ከም እትረክብን ኣምሳይኡ ድማ ንሶማሊላንድ ኣብ ርእሲ ገለ ምቅሪት ቁጠባዊ ረብሓታት ከም ነፃ ሃገር ኣፍልጦ ከም እትህብን ይንገር። እታ ንሶማሊላንድ ከም ግዛኣታት ትቆፅር ሶማልያ ግን እቲ ስምምዕ ልኡላውነታን ግዛኣታዊ ሓድነታን ዝጠሕስ እዩ ብምባል ነቲ ስምምዕ ብትሪ ነፂጋቶ እያ። ኣህጉራውን ዓለም ለኻውን ውድባት እውን ነቲ ስምምዕ ክኾንኑ ከም ዝፀውዐት ይፍለጥ። ነዚ ሲዕቡ ሶማልያ ካብ ዝተፈላለየ ሃገራት ደገፍ ክትረክብ ፃዕሪ ክትገብር ድሕሪ ምጽናሓ ድማ ኣብዚ እዋን ምስ ቱርኪ ቁጠባውን ወታደራውን ስምምዕ ተፈራሪማ ኣላ። ቢቢሲ ሶማልኛ ከም ምንጭታቱ ከም ዝተረድኦ ዝርዝር ናይቲ ብረቡዕ ባይቶ እቲ ሃገራት ዘጽደቆ ስምምዕ ናብቲ ባይቶ ይኹን ናብ ቤት ምክሪ ሚኒስትራት ብወግዒ ይቀረበን ዘሎ። እቲ ስምምዕ ካብ ኣባላት ባይቶ ሶማልያ ደገፍ ዝረኸበ ኮይኑ ዳይሬክተር ፋውንዴሽን ቅርሲ መቃድሾ ሙርሳል ሳኒ እውን እቲ ስምምዕ ንረብሓ ሶማልያ ኣገዳሲ ምዃኑ ከም ዝኣምን ገሊጹ እዩ። ገማግም ባሕሪ ሶማልያ ካብ 2012 ጀሚሩ ብሕብረት ኤውሮጳ ተሓልዩ ዝጸንሐ ኮይኑ እቲ ሕጂ ምስ ቱርኪ ዝተገብረ ስምምዕ ኣብቲ ከባቢ ዝያዳ ሓይልታት ክዋፈሩ ዝፈቅድ እዩ። ኣብ ዝቕጽሉ 10 ዓመታት ቁጽሮም ዘይተነጸረ መራኸብን ሰራዊትን ሓይሊ ባሕሪ ቱርኪ ኣብ ገማግም ባሕሪ ሶማልያ ተዋፊሮም ሓይሊ ባሕሪ ሶማልያ ዳግማይ ንኽውደብ ክሕግዙ እዮም። ቱርኪ ሰራዊታ ናብ ቀርኒ ኣፍሪቃ ከተዋፍር እዚ ንመጀመርያ ግዜ ኣይኮነን። ቅድሚ 6 ዓመት ኣብ ግዛኣታ ወጻኢ ዝዓበየ ወታደራዊ ማዓስከር ብ$50 ሚልዮን ከም ዝሃንጸት ዝዝከር እዩ። ቀይሕ ባሕሪ ንኹነታት እታ ብዕጡቓት ሕቲ ዝተወቕዓት መርከብ ብሪጣንያ ዝገልጹ ዝተፈላለየ መግለጺታት ይወጽ ኣለዉ። ኣብ ቀይሕ ባሕሪ መጥቃዕቲ ዝተፈጸማ ብሪጣንያ ዝተመዝገበት መርከብ ጉድኣት ከም ዝወረዳ እንተኾነ ከም ዘይጣሕለት ቢቢሲ ቬሪፋይ ኣረጋጊጹ። ብሶኒ ዕጡቓት ሕቲ ነታ ሩብማር ዝተባህለት መርከብ ከም ዘጣሕልዋ ገሊጾም መንባሮም ይዝከር። እታ መርከብ እንተትጥሕል ዕጡቓት ሕቲ ኣብ ሕዳር ኣብ ልዕሊ መራኸቢ መጥቃዕቲ ካብ ዝጅምሩ ዘስዓቦ ዝለዓለ ክሳራ ምኾነ ነይሩ። ቢቢሲ ብረቡዕ ዝረኸቦም ምስልታት ሳተላይት ግን እታ መርከብ ሕጂ እውን ኣብ ልዕሊ ማይ ከም ዘላ ዘርእዮም።
ዋና ተመርከብ ድማ ሮቢ ማር ናብ ጅቡቲ ትጉተት ከም ዘላን እንተኾነ ክትጥሕል ከም እትኽእልን ኣፍሊጡሎ ካብ ቀረባ ኣዋርሕ ጀሚሩ ኣብ ቀይሕ ባሕሪ ዝንቀሳቐሳ መራኸብ ቀጻሊ መጥቃዕቲ ይፍጸመን ኣሎ ወላኳ ኣሜሪካን ብሪጣንያን ኣብ ትሕዝቶታት ዕጡቓት ሕቲ ዘካየደኦ መጥቃዕቲ እንተቐጸላ ንመጥቃዕቲ ሕቲ ግን ደው ከብልኦ ከም ዘይካላ መጽናዕቲ ቢቢሲ የመላኽት ሮቢ ማር ብሶኒ ኣብ ጥቓ መጻብ ቦባቢኤል መንደብያ በሚሳይል ተዋቂዓ ዋና ተመርከብ ብሉ ፍሊት ግሩፕ ኣብ ጥቓ ክፍሊ ሞተር ዝርከብ ጎድኒታ መርከብ ብሓደ ሚሳይል ከም ዝተወቅዐ ይገልጽ ካልእ ሚሳይል ድማ ንዝባነታ መርከብ ወቂዑ ድሕርቲ መጥቃዕቲ ሰራሕተኛታት እታ መርከብ ገዲፎማ ናብ ጅቡቲ ጊዕዞም ወሃቡ ቃልሖት ከዓ እታ መርከብ ኣብቲ መዓልቲ ከም ዝተሓለት ገሊጹ ነይሩ ቢቢሲ ክልተ ምስልታት እታ መርከብ ረኺቡሎ እታ ናይ ሶሉስ ከም ዝኾነ ዝእመን ቀዳማይ ስእሊ እታ መርከብ ኣብ ልዕሊ ማይ ትንሳፈፍ መንበራ የርኢ ዳሕራዋይ ክፋል እምበር ሙሉእ ብሙሉእ ኣይተሓለትን ዋላ እኳ ስምታ መርከብ ዘይረኣይ እንተኾነ እቲ ዝረአ ቅርስታት ግን ምስ ሮቢ ማር ዝመሳሰል እዩ ቢቢሲ ብረቡዕ ዝረኸቦ ኣብ መጀመርታ ዝገጽ ዝርከብ ካልእ ምስሊ ድማ ናይታ ኣብ ተመሳሳሊ ኩነታት ዘላ ዓይነት ሓደ መርከብ ዳሕራዋይ ክፋላ ናብ ማይ ኣትዩ ግን ሕጂ እውን ትንሳፈፍ ከም ዘላ ዘርኢ እዩ ብሰሉስ ዝተረኸበ ምስሊ ሳተላይት እውን እታ መርከብ ጉድኣት ከም ዝወረዳ እንተኾነ ኣብ ልዕሊ ማይ ከም ዘላ ዘርኢ እዩ ኩሉ መለክዒታት ድማ ምስ ሮቢ ማር ዝመሳሰል እዩ ዋናታት ተመርከቡን ናብ ጅቡቲ ክገትዋ ይፍትኑ ከም ዘለው ምንጭታት ንቢቢሲ ገሊጾም ብሰንኪ ዝወረዳ ጉድኣት ሙሉእ ብሙሉእ ክድሕን እትኽእል እንተኾይና እውን ኣይተፈልጠን በዚ መሰረት እታ መርከብ ከም ዝተሓለት ዝገልጽ ብሶኒ ዝወፀ መግለፂ ሕቲ ጉጉይ ይመስል እቲ ጉጅለ ኣብቲ ኣብ መንጎ እስራኤልን ሓማስን ኣብ ጋዛ ዝካየድ ዘሎ ኩናት ንፍልስጥኤማውያን ዘለዎም ደገፍ ንምርኣይ ኣብ ልዕሊ መራኸቢ መጥቃዕቲ ይፍጽም ከም ዘሎ ይገልጽ እዞም መጥቃዕትታት ብዙሓት ትካላት ንግዲ መርከብ በቲ 12 ሚታዊት ምንቅስቓስ ንግዲ ዓለም ባሕሪ ዝሓልፈሉ መስመር ከይጓዓዛ ይገብርለው ኣሜሪካን ብሪጣንያን ኣብ ምዕራባዊ የመን ኣብ ዝርከቡ ትሕዝቶታት ሕቲ ኣብ ዝሓለፈ ወርሒ ጀሚሩ ግብረ መልሳዊ መጥቃዕትታት ከካይደን ጀሚረን ምህላዋ ይፍለጥ እምበር ከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ይፍጸም ሓደሽ ዜናታት ምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም